ሰብ ካብ በዓልቲ ቤቱ ወጻኢ ዝኸይድ ተኾይኑ እኮ፣ ካብ እንስሳ ዝፈልዮ የብሉ። እንስሳ ብእንስስኡ ኸኣ ከልቢ እኳ ደኣ። ብገንዘብና ንገዝኣ ገለ ዘለና ከምኡ ኮይኑ ክስምዓ ይኽእል እዩ። ንሕና እኮ ገዛ ክንገዝኣልኪ ኢና እሞ ሕራይ በልና ኣይኮና ንብላ። እንታይ እሞ ክገብር ኢልክኒ? ዕድለይ ኮይኑ። ዕድልካ ኢኻ ትብል። ካብ ጽሑፍትኡ ዘምልጥ ሰብ የለን። ድሕሪኡ ኸ እቲ ማማ? ደቀይ ግን ብኻልእ ሰብ ክርገጻ ኣየፍቅድን እየ። የማነ ዓርከይ፣ ደቅኻ ብኻልእ ሰብ ከይርገጻ ሰብኣይ ክትከውን ነይርካ እንተ ደኣ ኢልናካ ድፍረት ከይመስለካ። እንታይ ደኣ ጥዑይ ጌርካ ሰላም ዘይትብለኒ? ከመይ ቀኒኺ? ደሓን ዲኺ? እንታይ እዩ ዘጨንቐካ ዘሎ? ደሓን እየ ትዝማ። ደሓን። እንታይ ክድሕን ደኣ? ዝኾንካዮ ግዳ ዘይትነግረና? ኣበባኹም ክርኢ ኢሉ እኮ እዩ ፈጣሪ ኩሉ ዓለም ቆጸራ ዝውስኸኒ ዘሎ። ኣይትርእየን ዲኻ ዘለኻ? መመሊሱ እኮ እዩ መዓልቲ ዝልቅበለይ ዘሎ። ዋላ 10 ግዜ እንተመቀረት ካብ ዘቢ ፈጺማ ኣይትምቅርን እያ። እንታይ ኢኻ ተርእየና ዘለኻ? ደሓን ዓርከይ፣ ደሓን፣ ደሓን። ኣብ ዘይደሓን ደሓን ኣይትበለኒ። ዘቢብ ትመስል ፍጥረት ኣብ ገዛ ገዲፍካሲ ምስዚኣ? ደሓን ኣቲ ማማ። ባባ ደኣ። እይ እሞ ባባ። ማለተይሲ ዝሓብኦ እኮ ዘይብሉ። ግዜ ተንፈሊ ግን ጽቡቕ ነይሩ። ግዜ ብጣዕሚ እዩ ዝሓጽረኒ ዘሎ ሓራይ። ኣታ ቢንያም፣ ንዓይ ዝኸውን ግዜ ስኢንካ? ቁም ነገር ክንገብረሉ ዝግባኣና ግዜ እኮ እዩ ዝቃጸል ዘሎ። ንዓይ ብዘይ ቁም ነገር ዝቃጸል ግዜ የብለይን። እቲ ቀደምሲ ሓቀኛ ኢኻ ነይርካ፣ እንተኾንካ ሕጂ ሓቂ ተጥፍእ። ሓቂ ምጥፋእ ማለት እኮ ሕልና ምጥፋእ ማለት እዩ ሳይሞን። እንታይ ደፊረ ትብሊ? ሕጂ ጥራይ ዲኺ ትደፍርኒ ዘለኺ? እንታይ ዓይነት ዘረባ ኢኻ ትዛረብ ዘለኻ? ይወሓጠልካ ኣይወሓጠልካ ንዓ እምበር ንዓኻ ዝምልከት ኣይኮነን። እንታይ ኮይኑ ዘይምልከተኒ? እምልከተኒ ይብለካ ኣለኹ። ዋይ ከም ደቆለይ። ደጋጊመ ምስ ሓተትክዎ በቃ ክንደይ ግዜ ክነግረኒ ኢሉ ትንዕ ትንዕ ኢሉ ግን ወላ ሓንቲ ይመለሰለይ። ኣጸቢቕኪ ዘይትውጥጥዮ፣ ንገረኒ ዘይትብልዮ። እቲ ንዓይ ዝሓይሽ እስኺ ልዕለይ ትፈልጥዮ። እስኻ ግን ነቲ ትፈልጦ ከተተግብሮ ኣይትደልን ኢኻ። እዋ ኣቲ ሳራ፣ ሓደ ስድራ ሓደ ኣካል ኣይኮናን ዲና? ኣወዲእኻያ ኣለኻ፣ ተወዲእዋ ኣሎ እብለካ ኣለኹ። ጽቡቕ፣ እንኳዕ ወደአት። ግን ክትፈልጥ፣ ክትውድእ ከላ ተራ ምውዳእ ከይመስለካ። ምስኡ ብዙሕ ዝውዳእ ነገራት ኣለዎ። ባዕልኻ ከም ትነፍስ ዝገበርካያ ሰብ ህይወታ ክትመርሕ ግደፋ። ኣነ እኮ ዝገርመኒ ዘሎ፣ ጌጋታተይ ጸብጽበለይ እኮ ኣይበልኩኻ። ከም ዝተጋገኹ ጥራይ ዘይኮነስ ከም ዝበደልኩ እኮ ኣጸቢቐ እፈልጥ እየ። ግን ከኣ ተኣሪመሉ። ሰብ እኮ ይጋገ ይእረም ከኣ። ኣነ ኸኣ ተኣሪመ እየ ዝብለካ ዘለኹ። ካብ ጌጋይ ተማሂረ እየ ዝብለካ ዘለኹ። ስለምንታይ ብዛዕባኣ ጥራይ ትሓስብ? ስምዓኒ ሳይሞን፣ የማን እንታይ ዓይነት ሰይጣን ሰብ ምዃኑ ኣነ ልዕሌኻ ጽቡቕ ገይረ እየ ዝፈልጥ። ሊድያ ኸኣ ንዘቢብ ከም ዘይቀበጽካያ ጽቡቕ ገይራ እያ ፈሊጣ። ትፍለጥ። ኣንታ እዚ ዓሻ ድፍረት እንዶ ግደፎ። ነታ ክርቢት ክትሽርጥጣ እያ እብለካ ኣለኹ። ኣነ ኸኣ ትሸርጥጣ እብለኪ ኣለኹ። ህይወት ጣዕሚ መቐረቱ ኣበይ ኢልዎ ልበይ፣ ተስፋ ኣልቦ ኮይኑ ተደፊኑ ቀልበይ። እምነተይ ቀንጢጠ ርእየዮ ከም ዋዛ፣ ምስ ቆረረ ውሽጠይ ምስ ወረሮ ቃንዛ ተመንየ ላዛ። ሰላመይ ርሒቑ ተሓሚሰ፣ ጣዕሙ ሃዋ ሃዋ ምስ መለሰ፣ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈና መማዕደኹ ኩማ፣ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ንመን ከም ትልብልቦ ኸኣ ክንሪኦ ኢና። ዋ! ሳይሞን! እቲ ቀዳማይን ቀንድን ግዳይ እኮ ንስኻ ኢኻ ክትከውን። ድፍእ እንተበለካስ እንታይ ኢኻ ክትብል? ኣብ ምንቲ ምንታይ? ካብ መስመርን ሕልናን ሰብ ወፂኡ ስራሕ ኣኽላባት ክሰርሕ ረኺብዎ እኮ ኢኻ ክትበሃል። ሰበይቱ ገዲፉ ሰበይቲ ዓዲ ሃገር ሃነፍነፍ ክብል ተረኺቡ እኮ ክኸውን ትዕላል። ኣቲ ግደፍና እንዶ፣ ስቕ ኢልካ ሃለውለው ኣይትበሊ። ሃለውለው ኣይኮነን እዚ። የጠንቅቐካ እየ ዘለኹ። ውሕጅ ከይመጽእ መንገዲ ውሕጅ ጽረግ እየ ዝብለካ ዘለኹ። ሳይሞን፣ በዚ ፍጻመ እዚ እኮ ንስኻ ጥራሕ ኣይኮንካን፣ ኩላትና ኢና ክንጉሂ። ሽሙ ክፉእ፣ ኣታ ንደቅኻ እንታይ ዓይነት ዛንታ ኢኻ ክትገድፈሎም? ወላ ኣብ ልዕሊኣ ሓደጋ ተፈጸመ እኳ እዩ ክፉእ። ብሰንክቲ ብዕሉግ ሳይሞን እኮ ኢኻ ክኸውን ሽምካ። ስምዓኒ፣ ሰብ ነብሱ ዘኽብር እምበር ነብሱ ዘሕስር ተግባራት ክፍጽም የብሉን። ንነብስኻ እኮ ባዕልኻ ተኽብራ፣ ባዕልኻ ትሕስራ። ንኸኽብራ እንድዩ እሞ ጻዕረይ። ግርም። እሞ ከተኽብራ እንተ ደኣ ደሊኻ፣ ዘኽብር ኣገባብ ተጠቐም። ካብቲ ክብሪ ዝህበካ ኣገባብ እንተ ደኣ ወጺኻ ግን፣ ውርደትን ሕስረትን ጥራይ ክጽበየና። ኣመና ዶ ሓይልካኒ ሓቂ? ኖ፣ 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 ኖ። እስኻ እምበር ኣመና ዓሺኻኒ። ዋ። እወ፣ ሓቂ ንምዝራብ፣ ኣነ ክሳብ ክንድዚ ትዕሹ ኢኻ ኢለ ኣይሓስብን እየ ነይረ። ኣነ ዓሻየ? ሶሪ የማነ ዓርከይ፣ ኣነ ትኽ ኢለ እየ ዝዛረብ። ስለዚ ዓሽኻ እኮ ኢኻ ቅድሚ ሕጂ ተጋጊኻ። ካብ ጌጋታተይ ተኣሪመ እንዳበልካ ኸኣ ካልእ ጌጋታት ክትፍጽም ትሓስብ ኣለኻ። መሰረት ጌጋታት እኮ ዕሽነት እዩ። ዕሽነት እዩ ጌጋ ዝወልድ። ሰበይተይ ምስ ዝነበረት ትቐርብ ኣለኻ ኢልካ ሰብኣይ ክትሃርም ትሓስብ እንተ ኣለኻ፣ ዓሻ ኣይኮንካ? እዚ እኮ እዩ ዓሻ ድብለካ። ካብዚ ዝዓቢ ዕሽነት እንታይ ኣሎ? ስለዚ ንዕኡ ዘይኮነ ንዓኻ ዝጎድእ ጌጋ ኣይትፈጽም እዩ ዘረባይ። ይሙን። እዋ። ዎ፣ ኣነ መቸም እቲ ክበሃል ዝከኣል ኢለካ ኣለኹ። ኣነ ኸኣ ሰሚዐኪ ኣለኹ። እሞ እቲ ዝሰማዕካዮ ኣብ እዝንኻ ክተርፍ የብሉን፣ ወይ እውን ተጋጭዩ ክምለስ የብሉን። ናብ ውሽጥኻ እንድሕር ኣትዩ እዩ ዝሰርሕ። ኣብ ልብኻ ተበጺሑ ማለት እዩ። ሙዚ ተኣኽለኪ እባ? ሰሚዐኪ እኮ ኢለኪ። ሕራይ። ሰማዕናዮ ኣብ ልብና ኣሕድሮ ድዩ ዝበሃል? ኣብ ልብኻ ኣሕድሮ ዝሰማዕካዮ። ስማዕ ሳይሞን ክነግረካ። የማነ፣ ካብ ንዘረባይ ነተሓሳስባይ እንተ ትርኢ ምሓሸ። ኣታ እንታይ ኢኻ ትብል ዘለኻ? ቃላት እኮ ነተሓሳስባ ሰባት ዝገልጽ መሳርሒ እዮም። ሓሳባትና ብቃላትና ዶ ኣይኮንና ንገልጽ? እወ። እሞ እንታይ ደኣ ትብል ኣለኻ? የማነ፣ ቃላት ንበይኖም እንተ ደኣ ወሲድካዮም ዘይምሉኣት ክኾኑ ይኽእሉ እዮም። ማለት፣ ከከም ኣተረጓጉማኻ ክትትርጉሞም ትኽእል ኢኻ። ኣብ ውሽጢ እቲ ምሉእ ሓሳባት ኣቲኻ እንተ ሰሚዕካዮም ኢኻ ግን እቲ ቅኑዕ ትርጉም ትረኽበሎም። ኣየ ንስኻ፣ ንዕሽነት እንታይ ካልእ ትርጉም ኢኻ ከተምጸሉ ደሊኻ? ዓሻ እኮ ኢኻ ኢልካኒ። ዋ፣ ኣንተ ቀሪብካ ትብሎ ነገራት ከኣ እኮ ኣሎ። ኣነ ንስኻን ቃላት ክንጸባጸብ፣ ንበሃሎ ክንጠማመት ዘጸብቐልና ሰባት ዲና? ንዓርክኻ ከኣ እንዳተሰከፍካ ወይ ቃላት እናመረጽካ ኣይኮንካን ትዛረቦ። እንታይ ትኸውን ዘለኻ? ደሓን ደሓን ስቕ ጥራሕ በል። ስቕ ምባል እንተ ደኣ መሪጽካ፣ ስቕ ክንብል ንኽእል ኢና። ስቕ ግን መፍትሒ ኣይኮነን። እምበር ኣነ እኮ ወልፊ ዘረባ ስለ ዘለኒ ኣይኮንኩን ዛረብ ዘለኹ። ብዝኾነ ደጋጊምካ ክትሓስበሉ የዘኻኽረካ። ቢኒ፣ እዚአን ቸክ ግበረን። ሓደሽቲ ድየን? ሓድሽ እዩ። ግዜ ተንፈሊ ግን ጽቡቕ ነይሩ። ግዜ ብጣዕሚ እዩ ዝሓጽረኒ ዘሎ ሓራይ። ኣታ ቢኒ፣ ንዓይ ዝኸውን ግዜ ስኢንካ? ቁም ነገር ክንገብረሉ ዝግባኣና ግዜ እኳ እዩ ዝቃጸል ዘሎ። ንዓይ ብዘይ ቁም ነገር ዝቃጸል ግዜ የብለይን። We are sorry, the number you dialed is busy right now. ንዓይ ግን ጆ ሒዝካ ኣለኻ። ደሓን ብኣይ ጆ ይተሓዝ። እንታይ? ናጻ ኩኑ እብለኪ ኣለኹ። ኣነ ንሰብ ጅሆ ክሕዝ ኣይደሊ፣ ብሰብ ከኣ ጅሆ ክተሓዝ ኣይደልን እየ። ሕራይ? We are sorry, the number you dialed is busy right now. We are sorry, the number you dialed is busy right now. ብዝታ፣ ከመይ? ሶሪ፣ ዓንቶ የረብሸኪ። ከመይካ? ዓድና ደኣ እሞ፣ ሄይ፣ ብዘይ መጠን እምበር። ያ፣ ንራኸብ እባ እሞ፣ ብገለገለ ምኽንያት እኮ ተጣፊእና። ያ፣ ይርድኣኒ። ግን ንራኸብ፣ ክንዕልል ደልየ ኣለኹ። ምስዚ ሽኮር ምርኻብ ጥራይ ድሓሸ። ዋ፣ ዋላ ሎሚ ምድዋል ክድውለልክ እንዴ፣ ግን ሰዓት 4 ሄባን ዘይንራኸብ። ኦኬ፣ ምስተይ፣ በቃ፣ ባይ። መጽሓፍ ሰማይ ፈረሰ። ንዛንታ ህይወት 3000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተምሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቖፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተምሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዕባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዑቕባ ሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና፣ ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን። ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ። በረኸት፣ እንታይ ኢኻ ትኸውን ዘለኻ? ንዓይ ኩሉ ነገርካ ይብርሃንን እዩ ዘሎ። እሂ እንታይ ኾንኪ? እዋ፣ እሂ እንታይ ኾንኪ ከኣ ክትብለኒ? እብለክወ፣ እንታይ ደኣ እሞ? ካብ እንታይ ኮንኪ ምባል ግዳ እንታይ እየ ዝኸውን ዘለኹ ዘይትብል? ተገልቢጥካ ከኣስ እንታይ ኢኺ ኾንኪ? ኮር ተገልበጥ? ኮር ተገልበጥ ዝበሃል እኮ ከምዚ ናትካ እዩ። ዝማም፣ በጃኺ እስከ ግደፍኒ፣ በጃኺ። ኣይገድፈካን እየ። እንታይ ግደፍኒ ኢልካ ዘረባኸ? እዝን እዝን ኣጋጢምኒ ወይ እውን ከምዝን ከምዝን ኮይነ እየ ዘይትብል? ኣይብልን እየ እቲ ትም ኣይብልን እየ። ናቱ ትም ምባል እንዳጸላእኩስ ኣነ ትም ክብል ኣይብልን። ማማ፣ ሰብ እዩ መንጎና ኣትዩና። እንታይ ዝኾነ ሰብ? እንታይ ዝኾነ እሞ ክብለኪ እየ። ሓሳዊ፣ መላኸዒ፣ መዕበይኡ ዝበደሎ ሰብ፣ ሕማቕ ሰብ። ንፋስ ኣትዩኩም ከም ዘሎ ደኣ ተረዲኡኒ እንድዩ። ሰብ ርጉእ፣ ሰብ ቀናእ፣ ሰብ ሓሳድ። እንታይ ረኺቡልኩም? ንገርኒ እስከ። እንታይ እዩ ምሂዙልኩም ምባል ሕሸኪ ማማይ። እምበር ዝረኸበልናስ የብሉን። ስማዕ በረኸት፣ ኣነ ክሳብ ሕጂ ኮን ዶኾን ገለ ረኺብዎ ኢለ ናይ ጥዕና እዩ ክመስለኒ ጸኒሑ። ኣይ ንስኺ። ኣይ ንስኺ ትበለኒ። ናይ ጥዕና ኣይኮነን እዚ። ናይ ምንታይ ደኣ? ናይ ክፍኣት። ኣንቲ ትዛረቢ እባ ፍለጢ። ዝዛረቦ ዘይፈልጥ ኣይኮንኩን ጓል ከንቲባ። እሞ ኣፍኪ መሊእኽስ ናይ ክፍኣት ክትብልኒ? እወ እብለካ። ትሕቲ መልሓሰይ ከም ዘይዛረብ ትፈልጥ ኢኻ። ሕጂ እውን ናይ ክፍኣት ይብለካ ኣለኹ። ዝማም፣ ስምዕኒ እሞ፣ ስምዕኒ። እንታይ ክንሰምዓካ? እንታይ ዝስማዕ ዘረባ ትዛረብ ኣለኻ ኢኻ? ደሓን፣ ስምዕኒ እሞ፣ ሕጂ እውን ስምዕኒ። ንሕና ዝወለድና፣ ዝዘመድና፣ ውላድና ክንዲ ሰብ ዘብቃዕና፣ ብዙሕ ነገር ዘጥረና ሰባት ኢና። ኣብዚ ዕድመ እዚ ክንከባበር እምበር ክንዘላለፍ ኣየምሕረልናን እዩ። ክንተሓላለ እምበር ክንወቓቐስ ኣይግብኣናን እዩ። እሞ ንስኻ እኮ ኢኻ ዘይከባበር ትገብር ዘለኻ። ኣነ ድየ ዝኾንካዮ ዘይምንጋር ተኽብረኒ ዘለኻ ድዩ ዝመስለካ ዘሎ? ኢሕ ክትብል እንዳወዓልካን እንዳሓደርካን እዚ እዩ ጸገመይ ዘየብል እንታይ እዩ ዘለካ? ትም ስለ ዝበልካስ ኣኽቢርካኒ ማለት ድዩ? ኣባኺ ዘለኒ ምኽባር እሞ ኸኣ ምንጋር ዘድልዮ ኣይኮነን። ኣታ ትም እንዶ ግዳ በል። ትም በል። ትም። በረኸት፣ ኣነ ካልእ መማኽርቲ ኣላትኒ፣ ካልእ መላዝብቲ ኣላትኒ፣ ንዓኺ ከም በዓልቲ ቤተይ ኣይርእየክን እየ ትብለኒ እንድሕር ኣለኻ ኣፍልጠኒ። እዋእ፣ ኣንቲ? እወ፣ እዚ ትገብሮ ዘለኻ ገለ ብልሓት ኣለዎ እምበር ትም ኢልካ ኣይኮነን። ናይ ምንታይ ብልሓት? እንድዒ፣ እንታይ እሞ ፈሊጠ ኣነ? ብልሓትካ ተዝፈልጥ ዶ ምሓተትኩኻ? በዚ ትገብሮ ዘለኻ ግን በዓልቲ ቤትካ ኣይኮንኩን ኣነ። እንታይ ደኣ? እንታይ እሞ ክብል እየ ኣነ? ኣገልጋሊትካ፣ ሰራሕተኛኻ። ዝማም፣ ንስኺ ብልቢ ዘኽብረኪ ክብርቲ በዓልቲ ቤተይ ኢኺ። ኣምላኽ ዘይፈትዎ ኣይትዛረቢ። ኦሽ፣ ንስኻ ኢኻ ኣምላኽ ዘይፈትዎ ትገብር ዘለኻ። ክብርቲ በዓልቲ ቤትካ እንተትኸውን ዶ ኣፈይ ክሳዕ ደም ዘውጽእ እንዳተዛረብኩኻ ብጮቕ ምባል ምሰኣንካ? እሞ ንዓይስ በሊ፣ ኣብሊጸ ዝርእየኪ ክብርቲ በዓልቲ ቤተይ ኣሚነ ኢኺ። ናይ መልሓስ ኣይኮነን ዘድልየኒ ዘሎ ኣነ። ኣፍካን ተግባራትካን ኣሳንዮ። ሄሎ። ኣሎ ሳራ ጓለይ። ሄሎ ማማ ዛይድ፣ ከመይ ቀኒኺ? እግዚኣብሔር ይመስገን፣ ከመይ ቀኒኺ እስኺ? ጽቡቕ ኣምላኽ ይመስገን። ሶሎ ኸ ደሓን ድያ? ሳራ ጓለይ፣ ብሳላ መሓዛኺ ኣይቀሰንኩን። እዋእ፣ እንታይ ኮይና? እንታይ እሞ ክብል እየ? ክትመጽኒ እሞ ክንላዘብ ኢለ እንድየ ዝድውለልኪ ዘለኹ። ሓራይ ማማ ዛይደይ፣ ደሓን ክመጸኪ እየ። ሶሎ ኸ ኣላ ድያ? ኣብዚ ቀረባ እያ ኢላትኒ ውጽእ ኢላ ኣላ እምበር ኣላ። በቃ ሓራይ፣ ሓራይ። በጃኺ በሊ ቅልጥፍ ኢልኪ ምጽኒ። ሓራይ ማማ ዛይድ መዓረይ፣ ክመጸኪ እየ። እወ እዛ ጓለይ ሕራይ። ቻው በሊ። ሕራይ፣ ጽበየኪ ኣለኹ። ንዒ ሕራይ። ሕራይ። በዚ ኮይኑ በቲ ልብኻ ካባይ ርሒቑ ከም ዘሎ እየ ዝፈልጥ። ካባኺ ዝረሓቐ ልቢ የብለይን ዝማም። ትም ደኣ በል። ዝረሓቐ ዘይኮነ ዝሸፈተ ልቢ ሒዝካ ኢኻ ትነብር ዘለኻ። ክትፈልጥ፣ እዚ ኸኣ ሓዳር ዘግብር ኣይኮነን። እዋእ። እወ፣ ጨሪሱ ሓዳር ኣየጋብርን እዩ። ገዛ ሙሉእ ተሓሚሱ ከም ዘሎ እምበር ዶ ይርድኣካ ኣሎ እዩ? ኩላትና እኳ ኢና ተጨኒቕና ዘለና። ጭንቀት ስድራ ቤቱ ዘይዓጅቦ ደኣ ኮይንካ እምበር። ኣይ፣ ኣቲ እምበር ዶ ካብ ልሳንኪ እዩ ዝወጽእ ዘሎ እዚ ዘረባ? ግደፊ እባ ግደፊ። እንታይ ደኣ እሞ ክብል እየ? ኩላትና እንዳተጨነቕና ደኣ ከምዚ ኮይነ ዘየብል እንታይ ኣለካ? ብስድራ ቤቱን በዓልቲ ቤቱን ዝግደስ ሰብ ካብ ስድርኡ ዝሓብኦ የብሉ። እዚ ናትካ ምኽዋል ግን እንታይ እዩ ክወልድ ክንሪኦ ኢና። ኖ፣ ናተይሲ ነገርኳ። ኣብ ቃልኪ ጸኒዕኺ ምሽ? ቢንያም፣ እንታይ ኢኻ ቃልኪ ቃልኪ ትብለኒ ዘለኻ? እወ፣ ቃል ስለ ዘእተወኪ ዘይኮንኩ ክሳብ ሕጂ ስቕ ኢልኪ ጸኒሕኪ። ኣነ ግን ስኺ ክሳብ ሕጂ ከምዚ ዓይነት ምስጢር ዓቂብኪ ስቕ ኢልኪ ትጸንሒ ኢለ ፍጹም ኣይሓሰብኩን። ምኽንያቱ ኣነ ንዓኺ ዝሓብኣልኪ ነገር ስለ ዘይብለይ። ስማዕ እስከ እስኻ፣ እንታይ ኢልካዮ ንቢንያም? ዋ፣ እስኻ ግን ሓደ ሓሳዊ ቶሽታሽ ኢኻ ክትፈልጥ። ዘይወዓልክዎ ነገር ካብ መሬት ኣልዕል ኣቢልካ ትዛረብ። ሓደ ብዕሉግ ኢኻ ግን፣ ሕራይ። ኣታ፣ ኣልዕል ኣቢልካ ሰብ ተኽፍእ፣ ንንጽህቲ ሰብ ተነውር፣ ሓፍቲ ዶ የብልካን ወደይ? ነውራም፣ ነውራም ኢኻ ግን። ኣነ እየ ዝድምሰካ ኣታ ድምሱስ። እንታይ ዓይነት ስቱፒድ ወዲ እዚ? ወይ ሳራ ጓለይ፣ እንኳዕ ደሓን መጻኺ እዛ ጓለይ። እንኳዕ ደሓን መጻኺ ብሩኽቲ። ደሓን ዶ ቀኒኺ? እግዚኣብሔር ይመስገን። ከመይ ቀኒኺ? እግዚኣብሔር ይመስገን። ተራ ሓሸክን ቁርብተይ? ደሓን እዩ፣ ደሓን እዩ እዛ ጓለይ፣ እግዚኣብሔር ይመስገን። ሳራ ጓለይ፣ መሓዛኺ ሕማቕ እያ ዘላ። ኩላትና ሕማቕ ኣለና። ኢሂ ማማ ዛይድ፣ ኢሂ። ሳራ ጓለይ፣ ሕሱማት ረኺብና። ሕሱማት፣ እኩያት ረኺብና። ሳራ ጓለይ፣ ሰብ ዶ ከምዚ ክሓስብ እዩ? ሰብ ዶ ክፍንጥሕ ጥራይ ይምህዝ እዩ? እንተኾይኑ ጥዑይ ዶ ይሓስብ? ወይ ሰብ ርጉም፣ ወይ ሰብ ርጉም፣ ወይ። ሳራ ጓለይ፣ እዛ ጓለይ ሰብ ዘይረኽባ እያ ረኺባ ዘላ። በጃኺ ሰብ ኩንያ። በጃኺ፣ ብዘይካኺ ሰብ የብላን። ሓደራኺ። ደሓን ሕራይ፣ ደሓን ኣቲ ማማ ዛይድ። እወ እዛ ጓለይ፣ ኣብዛ ጎና ኩኒ። ጓለይ ኣንጸርጺራ ከይትጠፍኣኒ። ብሌን ዓይነይ ከይጠፍእ፣ ብርሃነይ ከይስእን። ሓደራኺ እዛ ጓለይ ሕማቕ እያ ዘላ። ሓደራኺ። ማማ ዛይድ፣ እዚ ደኣ እሞ እንታይ ሓደራ ደልየሉ? ዋ፣ ናይ ሶሎ እኮ ሽግራ ሽግረይ፣ ጸገማ ጸገመይ እዩ። ሓደራ ዘድልዮ ኣይኮነን። ሓቅኺ፣ ጸገማ ጸገምኪ፣ ሽግራ ሽግርኪ እዛ ጓለይ። በጃኺ ካብ ሽግራ ገላግልያ። ካብ ሽግር የድሕንኪ እዛ ጓለይ ሓደራ። በቃ ሓራይ፣ ሓራይ ናባይ ግደፍዮ እሱ። እወ እዛ ጓለይ፣ ከቢድኒ እንድዩ። ኣመና ከቢድኒ። ጾረይ የራግፈልኪ ኣለኹ። ሓደራኺ እዛ ጓለይ እቲ ዝግበር ግበሪ። ሕድርኺ እዛ ጓለይ ኣብዛ ጎና ኩኒ። ከይትጠልምያ እዛ ጓለይ። በጃኺ ነብስኺ ክትረኽቢ ኢልኪ ከምኡ ግበሪ። ጓለይ፣ ሳሊና ጓለይ፣ እዚ ወይ ኣነ። ኣቢ። ወይ፣ በዚ ሽኮር። ከመይ? ደሓን ዶ? ደሓን፣ ደሓን። ከመይ? Thank you። ደሓን ዶ? ከመይ? ጽቡቕ፣ ጽቡቕ። ከመይ ቀኒኺ? ዶንጌ ምሽ? ኖ፣ ሰቂ ደሓን። ትራንስፖርት ገለ ኸኣ፣ ያ? እወ። ከምኡታት እዩ። ከመይ? ደሓን ዲኺ? ኣንቲ ሳራ ጓለይ፣ ናይ ኣቦኣ ከይኣኽላስ እዚ ኸኣ ተወሲኽዋ። መርዓኣን ደርዓኣን ክርኢ እናተጸበኹሲ፣ ኣነ ጓህያን ንብዓታን እርኢ ኣለኹ። እዛ ብርኽቲ ጓለይ፣ እዛ ጅግና ጓለይ፣ ኣቲ ማማ ዛይ። ሳራ ጓለይ፣ እዚ ክርስቶስ ዕድለይ ድዩ ለኪምዋ? ኣቲ ማማ ዛይድ ከምኡ ኣይትበሊ። ዋ፣ መጻኢ ኣብ ሕጂ እንድዩ። እዚ ኸኣ ክሰር ኢልዎ እምበር፣ ዋ፣ ንሳ እንታይ ከይትኸውን ኢኺ ፈሪሕኪ? ሰሉ ኮኒ ኣዝያ ጽብቕትን ምጭውትን፣ ልዕሊ ኩሉ ኸኣ ለባምን ንፍዕትን እያ። ዘረባ ሰብ ሰሚዑ ይኸስራ እንተሎ፣ እቲ ክሳራ ንዕኡ እዩ። ንሳ ሓንቲ ኣይትኸውን እያ። ኦይ፣ ትኸውን እባ። ልባ ዝሃበቶ ሰብ ክርሕቓ ከሎ ትጉዳእ እባ። ኣማኒኻ ይጥለምካ እኮ እዩ። ዝኣመንካዮ ክጠልመካ ዶ ጥዑም እዩ? ቀሊል ድዩ? ጓለይ ትጉዳኣኒ። ኣብ ዘይምውዳቓ ከይትወድቃኒ እፈርሕ ኣለኹ። እዚ ከብደይ ዝርግርግርግር ትሰሊ ጓለይ እያ። ደሓን ማማ ዛይደይ፣ ደሓን በጃኺ ስምዕኒ። ንስኺ ገጥ ጥራይ በሊ። ሰሎ ወላ ሓንቲ ኣይትኸውን እያ። ምስ ሽኮር በቃ ብጽብቕቲ ከለኺ። Thank you። ንስኻስ ከምኡ ኢልካ እንዲኻ ዘለኻ። ክላእ፣ ኣነ ደኣ እሞ ወሪድኒ። ክቱር ሙቐትን ቀዝሕን ናይ ስደት ተበራርዩ ዲና የጠሊዕኒ ዘሎ ደኣ ከመይ ገይረ ጽቡቕ ክህሉ? ኖ፣ ጽቡቕ እምበር ኣለኻ። ኣቲ ሙዚት ሽኮር፣ ጽቡቕ ደኣ ተዛረቢ ኢልኪ እምበር፣ ኣነስ ጽቡቕ የለኹን። ስደት ሰፊርካ ዶ ጽቡቕ ነገር ኣሎ እዩ? ኦይ፣ ኣባ ሓወይ፣ ኣነ መቸም ጽቡቕ እየ ዝርእየካ ዘለኹ። ሙዚተይ፣ ኣብ ደገ ዝነብር ሰብ ውሽጡን ደገኡን በበይኑ እዩ። ሰብ ከኣ ውሽጡ ተጸበቐ እዩ ጽቡቕ ኣሎ ዝበሃል። እዋ፣ እዚኣ ደኣ እሞ ኣታ ኣባ ሓወይ፣ ነቶም ኣብ ደገ ዝነብሩ ዘይኮነስ፣ ዋላ ነቶም ኣብዚ ዝነብሩ እውን ይምልከቶም እዩ እኮ። ኣብዚ ዘለና እውን ውሽጥናን ደገናን በበይኑ ክኸውን ይኽእል እዩ። እወ፣ ግን ኣይከምቲ ኣብ ደገ ዝነብርን። ስደት እኮ ስጋኻ ኣስቢሑ መንፈስካ እዩ ዝቐትል። ቆርበትካ ጻዕሪ ከኣኒ ውሽጥኻ እዩ ዝድቡ። እንታይ ኢኻ ደኣ ዶንግያ ወደይ? ክድውለላ ዶ? ኣነ ጓለይ ደሃያ ግበር እስኪ ደውልላ። ኣባ ክሕደት ከይኣኽላ ክድረባ እዚ ኣነ። እዋይ። ሃሎ ሳራ። ሃሎ ሰሉ ሽኮር፣ ከመይ ውዒልኪ? ሃይ ሳሪ፣ ደሓን ዶ? በየን በየን ዳ? ኣለኹ። ዋ፣ እሞ ኣበይ ኣለኺ እባ ንገርና። ወፂኤ ጸኒሐ ንገዛ ገጸ ይኸይድ ኣለኹ። ኦ፣ ጽቡቕ። ኣነ እውን ኣብ ገዛ ኮይነ ይጽበየኪ ዘለኹ። ገዛና? እወ፣ ምስ ማማ ዛይድ ኣለና። ኣይትደንጉዪ ኢኺ። ሓራይ፣ ሓራይ፣ መጻኹ። ሓራይ፣ ቻው። ቻው። ኣበይ ኣለኹ ኢላትኪ እዛ ጓለይ? ትመጽእ ኣላ ማማ ዛይደይ። ሓራይ፣ ትመጽእ ኣላ፣ ሓራይ። ሓራይ እዛ ጓለይ። ንስኺ ጥራይ ኣይትጨነቒ፣ ጥዕናኺ ሓልዊ። ከምዚ ኢልኪ ደኣ እሞ ከመይ ጌርኪ ክትስኢ? ኣንቲ ሳራ ጓለይ፣ ኣነ ሕማም የብለይን። ሕማመይ እዛ ቆልዓ እያ። እሳ ቅስን እንተትብለለይ ዋላ ሓንቲ ሕማም የብለይን። ሰሉ ጓለይ ዘይግባእ እኳ ኣንቲ ሳራ ጓለይ። ዋይ። እዋይ፣ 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 እዋይ። ኣንታ መዲነ ኩሉ ዓለም ኣቦይ። ብዙተይ። የዕልል በሊ። የዕልል ኣለኹ። ኣምላኽ ጥዑም እዩ ብዙተይ። ኣምላኽ ደኣ ጥዑም እዩ። ሰብ እዩ ርጉም። ያ፣ ሰብ እውን ኩሉ ክፉእ ኣይኮነን። ብዙሕ ሰብ ጥዑም ኣሎ። ኦይ፣ እንታይ ግድኻ? ሰብሲ ክፉእ እዩ። ካብ ጣዕሙ ክፉኣቱ በዝሕ። ሶሪ ሙዝተይ፣ ኣነ ነቲ ጣዕሚ ሰብን ናይ ኣምላኽን ከወዳድር ኢለ ኣይኮንኩን። ስለምንታይ ከምኡ ኢልካ ኢልኪ ክትሓትኒ ግን ደስ በለኒ። እንታይ እሞ ጸገም ኣለዎ? ሕጂ ዶ ይሓተካ? ስለምንታይ ከምኡ ኢልካ? ምሳኺ ስለ ዘራኸበኒ። ብልቢ እየ ዝብለኪ፣ ምሳኺ ምስታ ዝፈትዋን ዘኽብራን ሰብ ስለ ዘራኽበኒ ኣምላኽ ጥዑም እዩ። ናይ ብሓቂ ጥዑም። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ፣ ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ እትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብዚ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ሙዚት ምቅርተይ፣ ብዘይ ቀልዓለም እየ ዝብለኪ። ንስኺ ንዓመታት ካብ ውሽጠይ ከይተፈለኺ፣ ካብ ውሽጠይ ከይወጻእኪ ዝጸናሕኪ ሽኮር ፍጥረት ኢኺ። ንዓኺ ርእየ ንይምሰል ኣይኮንኩን ዝዛረብ ዘለኹ። ኦህ፣ ሓወይ እንዲ ደኣ ዝብሉ ዘለኻ ላላ ዶ? ሄሎ የማነ ሓወይ። ኣቤል፣ ደሓን ዶ? ጽቡቕ። በየን ደኣ? ምስታ ዝበልኩኻ ሰብ ኣለኹ። ሆ፣ ጽቡቕ እምበር፣ ኣበይ ደኣ ኣለኹም? ሄባል ኣለና። ጆይን ክትገብረና ትኽእል ኢኻ። ኦይ፣ ደሓን ኣዕልሉ። ኖ፣ ጸገም የለን። ምጻእ ትላለያ ኸኣ። ራ፣ ኣነ ክመጽእ እኽእል እየ። ምጻእ በቃ፣ ክትፈትዋ ኸኣ ተስፋ እገብር። እዋ፣ ንስኻ ዝፈተኻያ ደኣ ክንፈትዋ ኢና እምበር እንታይ ደኣ ደሊኻ? እ? I hope። ግድን እዩ፣ ግድን። መጻኹ በል፣ መጻኹ። ኦኬ፣ በቃ፣ ሕራይ። ኦኬ። ኦኬ፣ ኦኬ። ሙዚተይ፣ ደንጉየኪ ዶ? ኖ፣ ደንጉኻ። ይቕሬታ። ሓወይ እዩ፣ የማነ ይበሃል። ጆይን ግበረልና ኢለ ኣለኹ። ጽቡቕ፣ ጸገም የለን። ሙዚተይ፣ ተሓጒሰ እየ ዘለኹ እንተትርእዮ። እንኳዕ ተሓጎስካ። ሓጎስ ኣበይ ይርከብ ድዩ? ያ፣ ናይ ብሓቂ ሰብ ክሕጎስ ጥራይ እዩ ዘለዎ። ትፈልጢ ዲኺ፣ እንተ ተሓጒስካ ኩሉ ኣካላትካ እዩ ዝሰራሰር። ኩሉ ነገርካ ፍኹስ እዩ ዝብለካ። ሓቅኻ እንዲኻ። ሓጎስ ጥዕና እንድዩ። ያ፣ ሓጎስ ጥዕና እዩ። እዛ ቆልዓ ደሓን ድያ? ደንጉየ ምሽ? ደውልላ እባ። እንታይ ደኣ ክመጽእ ኣለኹ ኢላ ደኣ ክንድዚ ሰዓት? እዋይ ኣነ ጓለይ። እዋይ ኣነ ጓለይ። እዋይ ኣነ ጓለይ። እዋይ ኣታ መዲነ ኩላ ኣብ ዘይበላዕ ክቕምጠለ። እንታይ ኢላትኪ? ትዓጽወኒ ኣላ። ኣብዚ ቦታ ወይ ቀሪባ ኣላ ማለት እዩ። እዋይ ይበሎ። ወይ በሎ፣ ወይ በሎ፣ ወይ በሎ። ወይ በሎ ትተይ። እንታይ ከይትኸውን ኢኺ ክንድዚ ትሻቐሊ? ዓባይ ጓል እንድያ። እዋይ፣ እንተኾይና ዘይትኸውን። ኣቲ እቲ ሽግር እንዲ ከቢድዋ። ናይ ኣቦኣ ከላስ እዚ ኸኣ ክውስኻ። ወይ ኣነ ጓለይ። ንዓ ዘይግባእ። በጃኺ እንዶ ከምዚ ጌርኪ ትጨነቒ። ነብስኺ እኮ ኢኺ ትሃሲ ዘለኺ። ወይ ርእሰይ። ሙዚተይ፣ ኣይትሓዝለይ ደኣ እምበር ሓንቲ ሕቶ ዶ ክሓተኪ? ሕቶ? እወ፣ ሓቂ ሓይሽ ንሰብ ብሕቶ ምውጣር ገለ ኣይፈቱን እየ። ምኽንያቱ ንሰብ ከምዚ ውልቃዊ ፐርሰናል ገለ ምሕታት ከምዚ ድፍረት ኮይኑ ይስማዓኒ። እንድዒ ከኣ እምበር ዝበዝሕ ሰብ ክሓትት እምበር ክሕተት ኣይፈቱን። ሓቅኻ እንዲኻ። ብፍላይ ገለገለ ሰብ እንታይ ይሓትት ኣይፈልጥን እዩ። እንታይ ከም ትምልሰሉ እኳ እዩ ጭንቕ ዝብለካ። ሓንቲ ጓል ገዛትና ነይራሲ ድሕር ሕቶ ኣብዚሕካላ፣ ፖሊስ ደኣ እሞ እንታይ ክሰርሕ እዩ ትብል ነይራ። ገበን መርመራ እንዳበለት። ሓቃ ዘረባ። ኣነ ግን ከምኡ ዘብል ኣይኮን ክሓተኪ። ኣጆኻ፣ ደሓን። እሞ ተፈቒድኒ ኣሎ ማለት እዩ። እወ፣ ግን ከይበዝሐ። ዋ፣ ኖ፣ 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 ኣጆኺ። ከምዚ ምሽ ኣለኪ ጋዜጠኛታት ዝብልዎ ከምዚ ፎሎ ኣፕ ኮሽንስ ገለ ተለይ ኮይና ሓንቲ ሕቶ እያ። ካልኣይቲ ተወሲኽካ ግን ጠጠው ከብለካ እየ። ውዕለ። እዋ። ፎሎ ኣፕ ኮሽንስ ምስ ትኸውን ከ? ደሓን ንሪኦ። ኦኬ፣ እንታይ እየ ክሓተኪ መስለኪ? ንስኽስ ብዘይ ቀልዓለም እየ ዝብለኪ። ለባም፣ መስተውዓሊት፣ ጽብቕቲ ፍጥረት ኢኺ። ኮታ፣ እንድዒ፣ ምቅርቲ ፍጥረት ኢኺ። ኣታ ብሓመይ ኣየብዛሕካለይ? ኖ፣ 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 ኣየብዛሕኩልኩን። ኣይኮነን ዶ ከብዝሓልኪ? ኣይገለጽኩኹምን። እዋ፣ ልዕሊ እዚ ቴንክ ዩ በል። ታንክ ዩ ዘድልዮ ነገር ኣይኮነን። ናትኪ እየ ዝህበኪ ዘለኹ። ሓራይ በል እስኪ ሕተት። እንታይ ደኣ እዩ ሒዝዋ እንደዚ ደይተቐበለና? እወ ኣነ ጓለይ። እወ ኣነ ጓለይ። እይቲ፣ ኣቲ እንታይ ኢላትኪ? ተዓጽወንላ። እወ ጓለይ። ጨውዳ ድያ መላ? እውይ ደይ ናታ። ሓንሳብ ኢላ ሓንሳብ ክፍትነላ እሞ። ሙዚተይ፣ ኣይተመርዓኽን ሓቀይ? እዚኣ ድያ እታ ሕቶኻ? ኣይኮነትን። እዚኣ ናይ ሕቶይ መእተዊት እያ። እዋ፣ ሕቶ እውን መእተዊ ደልዩ? ናይ ግድን። ሕቶይ እንታይ መስለኪ? ከምቲ ኣቐድም ኣቢለ ክብለኪ ዝጸናሕኩ፣ ምስዚ ኩሉ መልክዕኽን ቁም ነገርክንሲ፣ እንታይ ኮንኪ ክሳብ ሕጂ ከይተመርዓኺ ጸኒሕኪ? እሂ ሙዚት፣ ሕቶ በርቲዕልክለይ። ኖ፣ ደሓን እየ፣ ኣይበርትዐትን። ኣነ ፈጺመ ከይተመርዓኺ ክትጸንሕኒ ኢለ ኣይሓሰብኩን። ቀደም ቦግ ኣቢሎማ ይህልዉ እየ ዝብል ነይረ። ሓቅኻ፣ ክምርዓው እንድዩ እሞ ዝግብኣኒ። እንታይ ደኣ እሞ? ንስኺ ደኣ እሞ ክትምርዓዊ ጥራይ ዘይኮነስ ንዓኺ ዝመስሉ ዕምባባታት ክትወልዲ ከኣ እምበር ይግብኣኪ ነይሩ። እወ ሓቅኻ። እንታይ እዩ እቲ ምኽንያት? እቲ ምኽንያት ደኣ። እሂ ሙዚተይ፣ ዘየድሊ ሕቶ ድየ ሓቲተ? ዘየድሊ ዘይሓተትካ። ኣብ ገጽኪ ግን ገለ ምልክት ስለ ዝረኣኹ እየ እኮ። እወ ሓቅኻ። ኣነ ዕድለኛ ሰብ ኣይኮንኩን። እሂ። ማማ ዛይድ። እሞ ኣነ ስራሕ ክኸይድ ሰዓት ኣኺልኒ። ከይረኸብኪ? ወላ መንገዲ እንዳኸድኩ እንዳፈተንኩላ ክኸይድ እየ። እውይ፣ ኖ፣ ኖ። ፈትንላ ደኣ። እውይ፣ ደውልላ ደኣ። ማማ ዛይደይ፣ በጃኺ ከምኡ ጌርኪ ትጨነቒ። እውይ፣ ደውልላ፣ ከመይ ኢለ ክቐስን? ኣበይ ጎየ ክበጽሕ? እዋ። ደሓን ኣቲ ማማ ዛይደይ፣ በጃኺ ንዓይ ስምዕኒ። ወላ ሓንቲ ትኸውን እያ፣ እንታይ ከይትኸውን ኢኺ? ወይ ቴሌፎን ናይቲ ወዲ እንዶ ሃብኒ። ኣለኪ ዶ ሞባይልኪ? ኣብኡ ረእዮ ኣሎ፣ ኣብኡ ረእዮ፣ ኣብኡ ረእዮ። ወይ ጉድ ረኺበ። ንዕኡ ክረኽቦ እየ ባዕለይ። ወይ ጉድ ረኺበ። እወይ መድሂነ፣ እወይ ዓይኒ ኣለካ እንዶ፣ እወይ ዓይኒ ኣለካ እንዶ፣ ትርኢ እንዲኻ ትሰምዕ። ማማ ዛይደይ፣ በጃኺ እንዶ ስምዕኒ። እወይ፣ ወይ ዘብርሃን ዓይነይ። በቃ ማማ ዛይደይ፣ ቴሌፎን ወሲደ ኣለኹ፣ እንዳኸድኩ ኣነ ክድውለሉ እየ። ኣብዚኣ ኮንኪ ዳ ደውልሉ፣ ኣብዚኣ ኮንኪ። እወይ፣ ወይ ርእሰይ። ሕራይ በል፣ በቃ ስቕ በል። ሕራይ ክድውለሉ እየ፣ ስቕ በል። ርእሰይ፣ ርእሰይ፣ ርእሰይ። ውይ። ሄሎ፣ መን ክብል? ሄሎ፣ ሰላም፣ ቢንያም ዲኻ? እወ፣ ቢንያም እየ። መን ኢኺ? ሳራ እበሃል። ኦኬ፣ ሳራ፣ ጽቡቕ። ከመይ ኣለኺ? ደሓን እየ። ንስኻ ኸ ደሓን ዲኻ? ኦ፣ ደሓን እየ። ኣየለለኻንን ሓቀይ? እዋይ፣ ሶሪ፣ እወ፣ ኣየለለኹኽን። እዋ፣ ኣታ ቢኒ፣ እንታይ ደኣ ኾንካ? ኖ፣ ኖ፣ እወ፣ ድምፅኺ እኮ ርድኣኒ ኣሎ። መን ምዃንኪ ጥራይ ጠፊእኒ ዘሎ። ሳራ መሓዛ ሶሊ እየ ኣታ ቢኒ። ወይ፣ ሳራ፣ ከመይ ኣለኺ? ክገርመኪ፣ ካብዛ ኣፈይ ዘየውጻእኩ እምበር ሳራ ክብለኪ ቁሩብ እዩ ተሪፍኒ። ደሓን ዶ፣ ከመይ ኣለኺ? ጽቡቕ፣ ተጣፊእና ጥራይ። እወ፣ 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 ሓቅኺ። ኣታ ቢኒ ሓወይ፣ ደልየካ እንድየ ደኣ ነይረ። ኣበይ ኮን ትህሉ? ንመዓስ? ወላ ሎሚ ይኹን፣ ካብ ሎምስ ክሓልፍ ኣይምደለኹን ነይረ። እዋይ፣ ኖ፣ ኖ፣ ሎማዓንትስ ክንደየናይ ትሕስውኒ ይጥዕመኒ እያ። ጽባሕ ምናልባት። ሓራይ፣ ሓራይ፣ ወላ ጽባሕ ይኹን ሓራይ። ኦኬ፣ ሓራይ። ሓራይ ሳራ፣ ጽባሕ ሓራይ። በቃ ሓራይ፣ ቻው። ሓራይ፣ ሓራይ፣ ቻው። እንታይ ኢሉኪ? በቃ ማዛይደይ፣ ክንራኸብ ኢና ኢሉኒ ኣሎ። ኣብታ ዝተራኸብናላ ኩሉ ቀስ ኣቢለ ከረድኦ እየ። እዛ ጓለይ፣ ጽቡቕ ጌርኪ ተዛረብዮ። በቃ፣ ኣጸቢቑ ዝፈልጣ። እስኺ ጥራይ ነብስኺ ሓልዊ፣ ቅሰኒ፣ ሓራይ ዶ? በጃኺ ንዓና ስምዕና። ቅሳነት ተምጻለይ ባዕሉ። ጥዕናኺ ሓልዊ። ባዕሉ እቲ መድሂነ ኩሉ ዓለም ክነግረኪ። ጽቡቕ ጌርኪ ተዛረብዮ። ሰብ ርጉም እዩ፣ ሰብ ሓሳዊ እዩ፣ ሰብ ከዳዕ እዩ፣ ጸሎሎ ለኻ ይበልዮ እዛ ጓለይ። ኣጸቢቑ ዝፈልጣ፣ ኣጸቢቓ ትፈልጦ። ነዊሕ ዝተጓዕዙሲ ብሰብ ከምዚኣ ገይሩ ክኸስራስ ንዑ ኸ ሰላም ዶ ትቦ? ንዑ ኸ ትቐንዖ ዶ? ከመይ ኢሉ ኣሚንዎ ነዛ ዓለም? ሓደራኺ፣ ሓደራኺ፣ ንስለ ማዕተብኪ ኢልኪ። በቃ ሓራይ፣ እስኺ ትጨነቒ፣ ክኸይድ ኣነ። ሓደራኺ። ሓራይ። ቻው በል፣ ሓደራኺ። ብሩኽ መዓልቲ። ሓራይ፣ ብሩኽ መዓልቲ። ንዓኻ ኣለኪመኪ። ና፣ ና፣ ደሓን ጸገም። እወይ፣ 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 እወይ። ኣታ መድሂነ ኩሉ ዓለም። ኣታ ኩሉ ትኽእል ኣምላኽ። ኦ፣ ዘቢብ? ሃሎ ዘቢባ። ሰላም የማነ፣ ከመይ ቀኒኻ? ደሓን እየ ዘቢበይ፣ ደሓን እየ። ብዘይካ ናፍቖትኩ ጽቡቕ። ንስኺ ብዛ ጎነይ ዘይምህላውኩ ጥራይ ጸገመይ እምበር፣ ደሓን እየ ዘቢበይ። ናፍቖትኪ ዓቕለይ የጽበለይ። ምላጥ ዘይብሉ ሰብ ስለ ዝኾንኩ የጽልኣኒ እምበር ደሓን እየ ዘቢበይ። ኣብዚ ቀረባ ዶ ትህሉ? ሃ? ናይ ደሓን? ክንራኸብ ደልየ ነይረ። እምቧ። ኣቲ ዘቢበይ፣ ምሳኺ ምርኻብ ደኣ ብዝሃለኹ ሃልየ ጥብብል እምበር። እወ፣ ኣብ ስራሕ ኣለኹ። ኖ፣ ሕጂ ክመጸኪ እየ፣ ጸገም፣ ሕጂ፣ ሕጂ፣ ጸገም የለን። እሞ ኣብ ስራሕ ኣለኹ። መጻኩ፣ መጻኩ ዘቢበይ። ሓራይ። ቅድሚ 7 ዓመት ኣቢሉ ኸውን ሓደ ኣዝየ ዝፈትዎ ብሓዳርን ናብራን ሟሚቕና ክንነብር ዝተመነኹ ዓርኪ ነይሩኒ። በቃ ዓርኪ ጥራይ ክትብሎ ኣይትኽእልን ኢኻ። ዳርጋ ዕልል እዩ ዘይተባህለልና፣ ዳስ እዩ ዘይተተኸለልና እምበር ሓንቲ ኣካል ኢና ነይርና። ስድራ ይፈልጡ፣ ስድርኡ ይፈልጡ። ዳርጋ ወግዓዊ ዝኾነ ርክብ እዩ ነይሩና። ሽዑ እብለካ። ተቐበላ። ኖ፣ ኖ፣ ደሓን ንዕልል ንምጻእ። ተቐበላ፣ ኣገዳሲ ነገር ከይከውን። የማነ ሓወይ ኣብዚ መጺኡ ኣሎ ማለት እዩ። ሃሎ የማነ። መርሓባ ኣቤል። መጺኻ ኣለኻ? በየን ኣለኻ? ኖ፣ እንታይ ደየ ክብለካ ደልየ? ዘቢብ እንድያ ደዊላትለይ ጸኒሓ። መዓስ? ሕጂ? ዋ፣ ሕጂ ሕጂ ናባኻ እንዳተበገስኩ። እንታይ በለት? ምጻኒ ደልየካ ኣለኹ ኢላትኒ። ኦ፣ ጉድ። ጽቡቕ ገይሩ ተረዲእዋ ኣሎ ማለት እዩ። ኣባ ሓወይ፣ እዚኣ እንተ ደኣ ሰሊጣ ታሪኽ ሰሪሕካ ኣለኻ ማለት እኮ እዩ። ኣብ ህይወተይ ዓቢ፣ ዓቢ፣ ዓቢ መቐይሮ እኮ እዩ። ኣጆኻ የማነ ሓወይ፣ ታሪኽ ክስራሕ እዩ። ጌጋታት ክእረሙ እምበር ዕንወት ከኸትሉ የብሎምን። ስምዓኒ እንዶ፣ ንኽንደይ ኣቕሽትን ሽማግለታትን ኣብያስ ንስኻ እንተስሊጥካያ፣ እንድዒ ዓቢ ተኣምራት እዩ። ኣታ ኣቢ ሓወይ፣ ሰብ ተመሲልካ መልኣኽ ኢኻ እኮ መጺኻና። ኣጆኻ፣ ክኸውን እዩ። ኖ፣ ኖ፣ ግድን፣ ግድን። ስለዚ ኣይሕወሰኩምን እየ፣ ናብኣ እየ ክኸይድ ማለት እዩ። ባይ የማነ ሓወይ፣ በቃ። ቻው። በቃ፣ ቻው፣ ቻው፣ ቻው። ሙስተይ፣ የማነ ሓወይ ኣይጠዓሞን። ጸገም የለን፣ ደሓን ስርሖ ግበር። ሰላመይ ርሒቑ ተሓሚሰ፣ ጣዕሙ ሃዋ ሃዋ ምስ መለሰ፣ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈዶ መማዕደኹ ኩማ፣ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ይገበር ደጊም ስኢነዮ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ይገበር ደጊም ስኢነዮ። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርግ እናነበርካ፣ እንታይ ምንባር ጥራይ ደኣ፣ ኤርትራውን ላዕለዋይ ሓላፊ ናይቲ ስርዓትን ኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ፣ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ምስጢራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክትዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እርይ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር። ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኽቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም።